እስከ ሕጉስ ንበል፣ እስከ ፍስሕ ንበል። ታሕጓስ፣ ታሕጓስ ኣይክፈሎን እዩ። ታሕጓስ በስ ህያብ፣ ህያብ ናይ እግዚኣብሄር እዩ። ልክዕ ከምዚ ነስተንፍሶ ንፋስ፣ ልክዕ ከምዚ ንሓስቦ ሓሳባት፣ በቃ ናይ እግዚኣብሄር ህያብ እዩ ታሕጓስ። እንተኾነ ግን ንታሕጓስና እንዳቃጠነ፣ እንዳቃጠነ፣ እንዳቃጠነ ንኽጅልሕ ኣብ ዝሃቅን፣ ኣብ ዝህቅን ነገር ስለ ንነብር፣ ነታ ቀጥ ዝበለት መንገዲ ታሕጓስ ልክዕ ከምዚ ክንጓዓዝ ከለና ብርቱዕ ንፋስ ኣሎ፣ ግን ሰንደልደልና ከየብለና እንዳተጠንቀቕና ትኽ ኢልና ንኸዶ። ከምኡ ኸዓ እቲ ታሕጓስና ንኸይቃጠነልና ወይ እውን ኣብ ዝተቃጠነ ታሕጓስ ምጥን ዝበለ ማራ ዘይተበለዘ ታሕጓስ እሞ ኸዓ ኣብ ታሕጓስ ጥራይ ኣንቢሩ ንኻልእ ቁም ነገር ዘየብቅዕ ታሕጓስ ዘይኮነ፣ ባላንስ ዝኾነ ታሕጓስ ንኽንነብር፣ ኣካል ናይቲ ታሕጓስ ንኽንከውን ተፈቒዱና እዩ። ምኽንያቱ ንሕና ብምስሊ እግዚኣብሔር ዝተፈጠርና ሰባት ኢና። ታሕጓስ ሓደ ካብ ባህሪ ናይ እግዚኣብሔር እዩ። ዓቐን ናይ ሓጎስና ንኽንምጥን ክንጭነቕ የብልና። ባዕሉ እዩ ዝመጽእ። ብዝሃብካዮ ይባዛሕ። Love is something you give it away, it comes back to you. Joy is something that you give it away, it comes back to you. ሓጎስ ምስ ሃብካዮ እዩ ዝራባሕ። እስከ ናይ ታሕጓስ ኣውታራትና ንቐንዮ። ከምዚ ሓደ ንፉዕ ሃራሚ ክራር ቅድሚ ክራር ምህራሙ ዝቐንዮ። ዳዴ ድዳደ፣ ከምኣ እያ ቅኒት ናይ ክራር። ንፉዓት ቀነይቲ ካቴድራለ ዳዴ ድዳደ እያ ትብል። ናይ ጊታር ቅኒታት ናይ ገለ ኮታ ብድሌትና ጥራይ ግን ንታሕጓስ ዝተቓነና ንኹን። ምኽንያቱ ታሕጓስ ልክዕ ከም ምብሃቕ፣ ልክዕ ከም ብኽያት፣ ልክዕ ከም ዝኾነ ነገር ኮንታጅየስ ወይ ከዓ ተመሓላላፊ እዩ። ከምኡ እዩ ታሕጓስ። ንግሆ ብድድ ኢልና ንኽንሕጎስ ንኣብነት ሲምፕል ቀሊል ኤለመንት እዩ ዘድልየና። ትስእ ኢልና ብመስኮት ናይ ገዛና ክንዲ ንውሽጢ ገጽና ናብ ቴሌፎን ናብ ገለ ንርኢ፣ ንደገ ነቲ ሰንሴሽን ናይ ብርሃን ንደገ ወጺና ንሪኦ እሞ እታ ሰማይ ብገፊሑ ቀሪባትልና ደላ ታሕጓስ ዲን ኢሎም ክዓልቡና ጅምሩ። ከም ንፈልጦ ቪታሚን ዲ ብዓይንና ስለ ንርእዩ ኣይኮነን ዝኣቱ። ካብ ፀሓይ ንረኽቦ ቪታሚን ዲ ብኩሉ ቆርበትና እዩ ዝኣቱ። እዚ ማለት ሰንሴሽን ኣለዎ ቆርበትና። ስለዚ ሲምፕሊ እሱ ምግባር እንታይ ይእግመና? ሽኮሪናታት፣ ሕጉስ ዝበለ መዓልቲ ክኾነልኩም ክኾነልና ብጣዕሚ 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 እምነ። ማለቱ እዚ ብጣዕሚ ቀሊል ነገር ንክንገብሮ ዝተዓደልናዮ ነገር እዩ። ፈሊጠ እየ ነዚ ቪድዮ ሓደ ሓደ እዋን ከምዚ ትምህርታዊ ዝመስል፣ ሓደ ሓደ እዋን ፊሎዞፊ ዝመስል፣ ሓደ ሓደ እዋን ገለ ዝብረረር ደብሎ ዘለኹ ምእንቲ እቲ ኣውታራት ናይ ታሕጓሳትና ሕውስውስውስ ዝበለ ከከም ክውንነትና ዝኸይድ ምዃኑ ንዓኹም ምንገር ንቕበር ምርዳይ ንምዃኑ ሕጉሳት ዲኹም ኢለ ኣይሓትትን እየ። ምኽንያቱ ንስኻትኩም ሕጉሳት ኢኹም። ሓጎስ ሂብኩም ሓጎስ ትወስዱ። ከዋኽብቲ ናይ ዓለም ብታሕጓስ ንመላላእ። ሕጉስ ዝበለ ሰብ ትኾነልኩም ጽቡቓት።